سلام طعنان نخلهم تختاتلتي يخون دابلكو ناونايلو معنتي مدبي كعدتو خلخو عمنايلو معنتي مدبي حانتو قالن سيتي نحادة ود تبعتاي عوان صوتاو ركب عقبت نختفترلو زحقزا ميلاتات كحبر الكنية عبزحا قزا ود تبعتاي ميتي بصوتاو ركب كامزا عقب يفلاتيو مخنياتون تايو اسكاب متلوو داويلو ناي زر افرو اسكاب زفسسة عاقبو كنبل سلان خيليو نابزن ميلاتات كنعاتو خلنا اتقداماي ميلان تايو صوتاو ركب عبت قبرلو اوان نتودي مبراحتي نخبره ختفقدا ختقلال لكن مخنياتون تايو عبزحا قزا نحابشا سب حدار ويكا فقرات بصالمات صوتاو ركب كم نقبر زفلاتيو سلازخونه دما سونتم كيترا ايو يوم صوتاو ركب زقبرو از نجر زي انترستينج ايكونن دكتواتيو كم زفلت عب عينهم زعاتو نجر كم زفتو يفلاتيو نابنت عطواتكي مقمጫخي بلعتخي بمرأي كحقوسو يخيليو سلازخونه صوتاو ركب عبت قبرلو اوان مبراحتي نخبره ختفقدا لكن اتخالاي حساب انتايو ابانا ولا كواز تلمد ايخون حدا دق تبعتيو ناي صوتاو ركب سمعيت زلعلو بوتاتات نابنت نطواتكن كمون نبلعتخن بعلخن كتنخاخا كلخن ناي صوتاو ركب سمعيتهم زلعللو ملو مخنياتون تايو ناي صوتاو ركب سمعيتكي كمز تلعاله كردو سلازخوليم ناي صوتاو ركب سمعيتكي كمز تلعاله تتسمعوم دما زحشه صوتاو ركب نخغبرون عقاباي زخونه صوتاو ركب نختغبرون زحግዘኩም እዩ አትሳልሳይ حساب እንታዩ አገዳሲ ዝኮነ حساب እዩ አዋን صوتاو ركب ድምጺ ከተስማዓ ክትቀላለክን ምክንያቱ እንታዩ ድምጺ ኣብ ተስማዓሉ እዋን ናይ صوتاو ركب ስምዒቱ ዋላኳ ዝሒሉ እንተነበረ ከም በሐድሽ ንኽልዓለሉ ዝገብረሉ ሜላ እዩ ድምጺ መስማዕ ክበሃልን ከሎ ሽሙ ምጽዋዕውን ክኾን ይኽእል አዋን صوتاو ركب ንሽሙ ክጽውዕ ይኸለኺ ናይ صوتاو ركب ስምዒቱ ከም በሐድሽ ክልዓለሉ ዝሕግዘክ እዩ ኣብዚ ግዜ ንዓኺ ዕግበት ይፈጥረልኪ ከም ዘሎ ስለዝርዳ ተወሳኺ ዓቕሚ ክኾን ይኽእል እዩ ንስኸውን ዝተፈለኺ ከም ዝኾንኪ ክስምዖን ኣብ ትሕቲ ቁጽጽርኪ ንኽኣቱ ዝሕግዘክ እዩ ስለዝኾነ ብዝተኻኣለክን ዓቕሚ ኣብ እዋን صوتاو ركب ሶቅ ካብ ምባል ድምጺ ተተስምዓ ይምረጽ ምክንያቱ ድማ ድምጽኺ ኣብ ሓንጎሉ ተቐሪጹ ዕድመ ልክዑ ዘይርስዖን ተናፋቂ صوتاو ركب ንኽትገብሩ ዝሕግዘኩም እዩ እትራብ ዓይንሪኦ ኣብ እዋን صوتاو ركب ደቂ ኣንስትዮ ክትገብርኦ ዝግበአከን ድማ እንታይ እዩ ምርግጋእ እዩ ሓንቲ ጓል ኣንስተይቲ ኣብ እዋን صوتاو ركب ምርግጋእ ክህልዋ ኣለዎ ንኣብነት ናይ صوتاو ركب ስምዒቱ ተላዒሉ እንዳሃለወ ዘየድልዩ ምንቅስቃሳት ምግባር ኣድላይ ኣይኮነን ንኣብነት ናብ ዘይተደለየ ምንቅስቃስ ምትሕስሳይ ምእታው ኣድላይ ኣይኮነን ምክንያቱ እንታይ እዩ መትልኡ ደው ኢሉ ናይ صوتاو ركب ስምዒቱ ተላዒሉ እንዳሃለወ ስምዒቱ ክትቀትልዮ ስለትኽእል እዩ ስለዝኾነ ናብ ናይ صوتاو ركب ስምዒት መስኣተወ ሰውነትክን ኣረጋጊእኽን መትልኡ ንኽእቱ ንኽምችዎ ክትገብራ ክትክእላለክን ዘየድሊ ምንቅስቃሳት ምግባር ኣድላይ ኣይኮነን እቲ ሓምሻይ ሓሳብ ድማ ኣብ ቅድሚ صوتاو ركب ምስዓዓም ኣብ ትገብርሉ እዋን ብሙሉእ ስምዒትክን ክትሰዓዓም ኣለክን ሓሳብክን ሙሉእ ንሙሉእ ናብቲ ወዲ ተባዕታይ ክትገብራ ኣለክን ስለዝኾነ ቅድሚ صوتاو ركب ኣብ ዝግበር ፎርፕሌይ ማለት እንታይ ማለት እዩ ቅድሚ صوتاو ركب ዝግበር ምስዓዓም ምትሕስሳይ እዚ ኩሉ ፎርፕሌይ እንብሎ እዩ ስለዝኾነ ሙሉእ ንሙሉእ ናብቲ ወዲ ኣድህቦኽን ብምግባር ክትሰዓዓማ ኣለክን ቅድሚ ሕዚ ዝገበርክኖ صوتاو ركب ዘይኮነስ ሕዚ ትገብርኦ ዘለኽን صوتاو ركب ኣድህቦ ብምግባር صوتاو ركبኩም ተናፋቕን ኣዕጋባይ ንኽኸውን ክትጽዕራ ኣለክን እቲ ሻድሻይ ሓሳብ ሙሉእ ንሙሉእ ንኽቆጻጸርኪ ክትፈቅድሉ ኣለኪ ኣብዝሓ ግዜ ናይ ሓበሻ ደቂ ኣንስትዮ ነቲ صوتاو ركب ክትቆጻጸራ ትደልያኽን ኮይኑ ግና እቲ ወዲ ብላዕሊ ኮይኑ صوتاو ركب ክትገብሩ ከለኹም ሙሉእ ንሙሉእ ኣብ ትሕቲ ቁጽጽሩ ክትኣቱ ክትቀለለኪ ብተመሳሳሊ እውን ንስኺ ብላዕሊ ኮይንኪ صوتاو ركب ኣብ ትገብሩሉ እዋን ሙሉእ ምንቅስቃስ ኣብ ትሕቲ ናትክ ቁጽጽር ንኽኣቱ እቲ ወዲ እውን ክፈቅድ ክኽእል ኣለዎ ስለዝኾነ ኣብ እዋን صوتاو ركب ነቲ صوتاو ركبኩም ንዝመርሕ ሰብ ታጓል ኣንስተይቲ ብላዕሊ ኮይና ታጓል ኣንስተይቲ እቲ ወዲ ተባዕታይ ብላዕሊ ኮይኑ صوتاو ركب ትገብሩ እንተሃሊኹም እቲ ወዲ ተባዕታይ ነቲ صوتاو ركب ንኽቆጻጸር ክትፈቅዳ ክትክእል ኣለክን ንኣብነት ኣብ ክሳድክ ከባቢ ኣብ ሕምብርትክ ከባቢ ኣብ ብልዕቲ ከባቢ ክስዕመኪ እንተደልዩ ሙሉእ ፍቃድ ክትህብዮ ክእለለኪ ምክንያቱ እንታይ እዩ صوتاو ركب እስካብ ኮነ ሙሉእ ንሙሉእ ፍቃድ ሂብኪ ትገብርዮ صوتاو ركب እስካብ ኮነ ኩሉ ሰውነትኪ እንዳሰዓመ እንዳነኻኸ ርክብ ንኽገብር ክትፈቅዳ ክትክእል ኣለክን እቲ ሻውዓይን ናይ መወዳእታን ሓሳብ ድማ እንታይ እዩ
ቅድሚ ጾታዊ ርክብ ዝግበር እዩ ቅድሚ ጾታዊ ርክብ ናይ ጾታዊ ርክብ ዕላላት ምዕላል ኣድላይ እዩ ናይ ጾታዊ ርክብ ስምዒትኩም ንኽልዓል ዝሕግዝ እዩ ነቲ ወዲ ድማ መትልኡ ብቕልጡፍ ኢሬክት ንኽገብረሉ ማለት እውን ንኽልዓለሉ ዝሕግዝ እዩ ስለዝኾነ ኩሉ ሻብ ክትርስዕዎ ዘይብልኩም ነገር እንታይ እዩ ናብ ጾታዊ ርክብ ዘሊልኩም ምእታው ዘይኮነስ ቅድሚ ጾታዊ ርክብ ፎር ፕሌይ ምግባር ኣድላይ እዩ ፎር ፕሌይ ቅድም ኢለ ከም ዝሓበርኩልኩም ቅድሚ ጾታዊ ርክብ ዝግበር ምስዕዓም ምንኽኻእ ምትሕስሳይ እዚኦም ፎር ፕሌይ ንብሎም እዮም ስለዝኾነ ንውሕ ንዝበለ ግዜ ሂብኩም ፎር ፕሌይ ክትገብሩ ክትክእል ኣለኩም ብተመሳሳሊ ድማ ቅድሚ ጾታዊ ርክብ ናይ ጾታዊ ርክብ ዕላላት ከተዕልሉ ክትክእል ኣለኩም ምክንያቱ እንታይ እዩ እዘን ነገራት ክትገብሩ ከለኹም ናይ ጾታዊ ርክብ ስምዒትኩም ንኽልዓል ዝሕግዘኩም እዩ ንደቂ ተባዕትዮ ድማ ብተመሳሳሊ መትለኹም ኢሬክት ንኽገብር ዝሕግዘኩም እዩ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽ ዝኾንኩም ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ሓትት ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ መደብና ናብ ብዙሓት ንኽባጻሕ ላይክ ሼር ግበርዎ ሰላምን ጥዕናን ንኹላትና ይኣንየለይ